ኣብ ኖርወይ ዘለዉ ኩላትኩም ናብ ርሑስ ሓድሽ ዓመት። ዝኸበርኩም ተኸታተልቲ ኤርትራ ሜድያ ኔትወርክ፣ ሎሚ ምሸት ኣብ ኣስመራ መበል 31 ዲሰምበር ኢና ዘለና። ንሓድሽ ዓመት ገለ ሰዓታት እዩ ተሪፍዋ ዘሎ። ኣብ ጎደና ወፂና ህዝቢ ዘለዎ ስምዒት፣ ዘለዎ ናይ ሓጎስ፣ ናይ ባህታ፣ ናይ ምፍናው ናይ 2025 ስምዒታት ንዑ ክነቕርበልኩም ኢና ብሓንሳእ ዘለና። ምስ መሳርሕተይ ሜለ ኢና ዘለና። ናበይ ኢና ንኸይድ ዘለና? ናብ ጎደና ሓርነት ኢና ክንከይድ መስለኒ ሓሊ ሓወይ። ነዚ ዘሎ ሃዋህው ናይ ኒው ይር ናይ ኩሉ ህዝብና ከመይ ከም ዝስምዖ ዘሎ፣ ከመይ ከም ዝቕበልዎ ዘሎ ነዚ ሃዋህው ናይ ኒው ይር 2026 ብኸመይ ዓይነት ሕጉስ መንፈስ ዝቕበልዋ ከም ዘለዉ እንዳኸድና እናተንቀሳቐስና እንዳረኸብናዮም ኢና ንተዓዘብትና ከነንፀባርቐሎም። ተስፋ ይገብር ክቡራት ተዓዘብትና ክሳብ ፍጻሜ መደብና ምሳና ሓቢርኩም ክትጸንሑ። ሰናይ ምክትታል። ደጊምና ደጋጊምና ርሑስ ሓድሽ ዓመትን ቅንያት በዓል ልደትን ክገብረልኩም ይምነ። ምሳና ንዕነ። እንዲያሞ? እንዲያሞ። ሱዛን ኣማኑኤል እበሃል። ዳናይት ኣማኑኤል። ካበይ መፂኻ? ካብ ኖርወይ። ኦኬ፣ ከመይ ኣሎ ኒው ይር? ጽቡቅ፣ ጽቡቅ፣ ብጣዕሚ ጽቡቅ። ኣስመራ ከመይ ኣላ? ጽቡቅ ኣሎ፣ ኣሎ። ፈቲናዮ ብጣዕሚ። ተጸበኽና ዶ ጸኒሓ? ከም ተጸበኽና ዶ ጸኒሓ? ኦ፣ ኦ፣ ከም ተጸበኽና ጸኒሓ። እንታይ እዩ እቲ ፍልልዩ ናይ ኖርወይ ናይ ኣስመራ ኒው ይር? ብዓብዩ ቁሪ እንድዩ፣ ቁሪ እዩ ዘለዎ። ኦኬ፣ በረድ እዩ። በረድ እዩ ዘሎ። ኦኬ፣ what about you? ኣብዚ ኸዓ ብጣዕሚ ሰብ ከምዚ እኩብ እዩ። ኣብ ወገን ከምዚ እዩ። ኣብ ገዛ ፍለይ ፍለይ። ኦኬ፣ ፍለይ ፍለይ። ከምዚ መምሓዝካ ወይ ከዓ ኣብ ግሩፕ ኮይንካ። ኣብዚ ግን ኩሉ ሰብ ብሓንሳብ ወፅእ ኣሎ። ከመይ እሞ ፈቲኽዮ? ብጣዕሚ። ሓጒስኪ? እንታይ ስፔሻል ትፈትዮ ነገር ኣሎ ኒው ይር ካብ ካልኦት በዓላት ዝፍለ? ምስ ኩላቶም ትፈትዎም ተውዕሎም። ሓድሽ ዓመት ከዓ ሓድሽ መብጻዕታት ሓድሽ ስለዝኾነ ክኸውን ደስ ይብለካ። መዓስ ኢኺ ወፂእኺ ካብዚ ዓዲ? ነዊሕ ኮይኑ? ነዊሕ ኮይኑ። ኣብ 3 ዓመት፣ 3 ዓመት። ኦኬ፣ ሶ ኣብ ግዜ ንእስነት እንታይ ትዝክሪ? ኣብዚ ስፍራ ቀደም ኒው ይር ክተሕልፍዮ ከለኺ ስፍራ? ኦ፣ ከምዚኣ ቆልዑት ከለና ኣብዚኣ ክንዛወር ከለና ኣብዛ ጎደና። ተዘክሮታት ይምለሰኪ ኣሎ ዶ ሕጂ? ኦ። እንታይ ይስምዓኪ? ፍላሽባክ። ሕጎስ ሰላም። So, happy New Year ትብልዮም ነገራት ኣለዉ በዚ ኣጋጣሚ? ንኩሉ ህዝቢ ኤርትራ ርሑስ ሓድሽ ዓመት። ኩላቶም ፋሚሊ ኣብ ኖርወይ ዘለዉ። ኩላቶም። ናብ ርሑስ ሓድሽ ዓመት ትብለክን? ርሑስ ሓድሽ ዓመት። ሓድሽ ፕላን ኣለክን ኒው ይር? ትምህርቲ ንፉዕ ክትከውን ጥራሕ። ካብ ዘለካዮ ምብርታዕ ጥራሕ። ኣይና። ርሑስ ሓድሽ ዓመት ይግበረልኩም በላ። ርሑስ ሓድሽ ዓመት። የቐንየልና። የቐንየልና። ኣሰልፍ ሰነት ሓዳስ ሰነት ኬር ወሰነት በኪተ ትግባእ ግልና። ሰነት ሓዳስ ከፎ ዐለት ምስልከ? ግሩም ሰነት ኬር ወበረከት ሊደ ግና ደኣነ ዲብ ኮንሰርት ጸንሐኮ። ፈኢንሻላ እግል ኩሉ ሸዓብ ኤሪትርያ እት ካርጅ ለሀላ ወዲብ ዐድ ለሀላ ወምስል ቅዋት ዴሽነ ኢንሻላ ሰነት ኬር ወበረከት እግል ሊደያ ግና ወምና ለሀሌናሁ ለሔሳ አሽያእ እግል ንርኤ ብዙሕ ትምኔት ብየ። ወኩሉ ዓም ወንቱም ብኼር ኢንሻላ። ሰነት ሓዳስ እግልካ ሚ ታ? ሰነት ሓዳስ እግልየ እንዴ ይገብእ እግል አይ ወድ ቢንኣድም ወዓድ ምስል ነፍሱ ለለአተ ዲባ፣ አሽያእ ሰኒ ሰኒ እግል ሊደ ዲባ ለልሐስብ፣ አፍካር ብዙሕ ለመጽኡ ዲባ፣ ምነ ለሐልፈ እንዴ ደርሰ አደም እግል ኢደ ብየ ለልብል ዲባ ሰነት ተ ክል ዶል አዳም ተቅይር ለልሐዘ ዲበ ሰነት። አዜ ሕና ከሙጅተማዕ ምን ስሌማን እግል እላ ሓዳስ ሰነት ሚ እግል ንጸበር ቱ? እንሻላ እትለ ሓዳስ ሰነት፣ እንሻላ ስክ ሻህር 2 ሓዳስ ኣልቡም እንደ ጸባትኮ ግምጻእ ትግሻ። ምትብል? ሓዳስ ኣልቡም። ምትብል ስሜታ? ዓጁል። ሹክረን። ማ ገለ ሽዕር እብ ክሱስ፣ ገለ ሽዕር ኣው ሕላይ እብ ክሱስ ራእስ ሰነት ህሌትካ ምን ገብእ? ወላ እዛ ኣነ ናይ እስታዝ ኣሕመድ ወዲ ሼኽ ቀያሕ ባሕሪ እንዳሓለ ጸናሕኮ። ፈድሓን ዲባ ዲብ ዩቲብ ሃሌት እግል ሰበራ ወዲብ ሰብ ዓድመ ጅወ ሂኒ ዲብ ተለቪዝዮን ኣደ ትጠለቅ ሃለት ወፈጅርመ እንሻላ ትደገም። ገለ እስኪ ለመእተይ ናያ በስ። ቀያሕ ባሕር ምን በዲር ባሕርና ታሪክ እሽድ ወዓለም ታምረና። ሹክረን፣ ኩሉ ሰና ወንተ ጠይብ። ኩሉ ዓም ወንቱም ብኼር። ሲሃም ስዒድ ይበሃል፣ ካብ ሪያድ መጽየ። ሲስተር ሲሃም እንሻኣላ። ሲስተር ሲሃም ካብ ስዑድያ መጽየ። ምስዘን ሰለስተ ደቀይ ንመጀመርያ ግዜና ድሕሪ 10 ዓመት መጻ ኣለዋ። ኣስመራ ዳርጋ ንዐን መጀመርያ ግዜን ሓዳሽ እያ። በስ ካብቲ ንሰን ተጸበየኦን መሻኣላህ መራ ጽቡቕ ጸኒሕወን። ኣነ ኸኣ መራ ኣንበሲጠ። እሰን ከማን ዳርጋ ሕጅስ ክኸዳ ከማን ኣይደልያን እየን ዘለዋ። ኣስመራ ኒው ይር ኩሉ ሻዕ ጥዑም እዩ። ኩሉ ሻዕ ፌስቲቫላት፣ በዓላት ናይ ኣስመራ ፍሉይ እዩ። ኣብ ድኸድካ ከይድካ ድማ ከም ናይ ኣስመራ በዓላት የለን። ምኽንያቱ ስፔሻሊ ኒው ይር ንዓይ ስፔሻሊ ኦኬዥን ኣለዎ። ኦልሞስት ኣብቲ ኒው ይር ስለ ተወለድኩ ናይ ዓመተ እዩ። ብዙሕ ነገራት ኣሎ ድዝከር ኣብ ኒው ይር። እሱ ድማ ተመሊስና ሕጂ ክንሕድሶ ከለና ኣብ ኣስመራ ክኸውን ከሎ ከዓ መራ ጥዑም። ኒው ይር፣ ስፔሻሊ ኒው ይር ኣነ ድፈትዋ ኒው ይር መዓስ ነይራ? ኒው ይር ናይ 2007 ኣብ ሳዋ ነይረ፣ ኣባል 20 ዙር። እሳ ዝበለጸት ኒው ይር እያ ነይራ ኣብ ህይወተይ። ተምሃሪት ኮይነ ኣብ ሳዋ፣ ምስቲ ኣጅዋእ ንመጀመርያ ግዜ ካብ ገዛይ ተፈልየ ድወጽእ ነይረ። ወጽየ ምስ መንእሰያት ከማይ ተሓዊሰ ዝበለጸት ኒው ይር ደሕለፍኳ ንሳ እያ። ሕጂ ኸኣ እታ ብድሕሪኣ ዝበለጸት ከኣ ምስ ደቀይ ኣብ ዓደይ ምስ በዓል ቤትና ዝበለጸት ነሕልፋ ደልና ኔክስት ይር ድማ እዚኣ እያ። በብሓደ ክዝክር ክነውሓኒ እንድዩ። ንኹሎም ኣባላት 20 ዙር ኣብቲ ሽዑ ግዜ ምሳይ ነበሩ ሰላም ክብሎም እደሊ። በዚ ሕጂ እዋን ድማ ንስድራና ኩሎም ኒው ይር ይብል። ንህዝቢ ኤርትራ ከኣ ብፍላይ። ሕራይ፣ መጀመርያ ስምኪ፣ ካበይ ቦታ ኢኺ መጺኺ? ለተኺዳን ቀሺ ተስፋለ ትበሃል፣ ካብ ቀሓውታ እየ መጽየ። ሕራይ ለተኺዳን፣ ርሑስ ሓድሽ ዓመት። ኣሜን። ሓድሽ ዓመት ከመይ ተስተማቕርዮ ኣለኺ? ጽቡቕ፣ ንዓመታ ከምዚ እዋን ብሰላም ብፍቕሪ ብሰላም የጽናሐና ንዓመታ። ናይ ሎሚ ዓመት ሓድሽ ዓመት ካብ ናይ ዓሚ እንታይ ፍሉይነት ረኺብክላ? ብዙሕ ብዙሕ ፍሉይነት ረኺበላ። ኩሉ እቲ ህዝቢ ኸኣ ደስ ዝብለካ፣ ኩሉ እቲ ከተማ ተሸላሊሙ ብፍሉይ ብፍሉይ ክትሪኦ ከለኻ ኩሉ ሓድሽ ካብ ናይ ዓምሲ ለንዘበን ጽቡቕ ጽቡቕ። ሕራይ፣ ኣብ ሓድሽ ዓመት እንታይ ክትገብሪ? ሓድሽ ዓመት ብኸመይ ክተብዕልያ? ብሰላም ምውዓል እቲ ዝዓበየ ነገርሲ፣ ብሰላም ብፍቕሪ ምውዓል እዩ ሓድሽ ዓመት። ኣብ ሓድሽ ዓመት ብፍሉይ ተስተማቕርዮ ነገር ኣለኪ ድዩ? ወይ ብፍሉይ ትገብርዮ ልምዲ ኣለኪ ድዩ? ብዙሕ እኳ። ደቅኺ ሒዝኪ? ምስ ስድራ ቤትካ ተሓቋቒፍካ ብፍሉይ ምውዓል እዩ እቲ ዝዓበየ እሱ እዩ። ሕራይ፣ በዚ ኣጋጣሚ ናይ ዮሃና መልእኽቲ ክተመሓላልፊ ዕድል ክበኪ። ዝፈትዋ ጓለይ ኣብ ሳዋ ደላ ኤልዳና ተኽለኣብ፣ ዝፈትዎም ስድራ ቤተይ፣ ኣቦይ ቀሺ ተስፋልደት፣ ኣደይ ለምለም ሃብተገርግሽ፣ ኣብ ሽወደን ዝርከቡ ሓፍተይ ማርታ ተስፋልደት፣ ኪዳነ ተስፋልደት፣ ቶማስ ኣብ ቤልጅም ትርከብ፣ ኩሎም ስድራ ቤተይ ብሓጺሩ። ንዓና ኸ? የቐንየልና፣ ርሑስ ሓድሽ ዓመት። ኣሜን ኣሕቢሩ። Haggaku dootwarku lawd hande wadani aafiyadnan kheyrnan salaamnan doot aaghinamma doot daat lufutto daata dootka Eritrea ammat doogdiitto asma kariingutu waalleenu amseene nungukonna diima ukonna keenongoto yani uo kalmadnu bikuntume tondina law yani ubada gunguni shitaw shitaw hatarano ndi haram haggaku wodo ngootus farattus aagam uku boonaku kabamululu hambuli shilalo konna tarbi usi kutaga etam shitaw shitaw. ሐተረኑ እንዲ ሐረም ዲማ አጊ ሐግነን ብሌሽነን ሶላነን። ቲሳ ቆምየት ወግዲት እንተነ ዱኩኩና ኬነኮቶ ሐመትነኬ ወተምኒዮትኑ ሐመት ያኒ ዴት ሶላ ምስን ሐመት ሶላ ምስን ደውለት ምኑ ሐመት ኤማን ምስን ደውለት ምኑ ሐመት ማነምተን ደውለት ምኑ ያኒ ወሕኩመት ኤርትራ ሕኩመት እንተኑ ድንጉ ኩና ኢንሻአላህ ዲማ ኬኔው አግሂነማ ውኩ አግሂነማ አግንቴ ኤርትራ ሐመት እንቶን አጌነይ ከርትነግ አጌነይ አይቴግ አጌነይ ወአስላ አጌነይ ያኒ ምንን ሰብቶ ሽታው ሽታው ሐተረን እንዲ ሐረም ሐጋኩ ወጉሊቶ ኢሰለማ ተርቢ ውስጉ ኤትነም ወቱስ ፈረቱስ አገም ኦማ አመት ግዲቶ። ሕራይ፣ መጀመርታ ብመንኩም ክንጅምር ሽምኩም ክተላሊኒ። ሽምካ መን ይበሃል? ብእምነት ብርሃን። ንስኻኸ? ኣክረም ዓሊ። ናሆም ዮናስ። ኣላይ ብርሃነ። ሕራይ፣ ከመይ ኣሎ ኒው ይር? ከመይ ትጽምብልዎ ኣለኹም? ደሓን እዩ። ከምቲ ካብ ዝሓሰብናዮ ንላዕሊ ኢና ንጽምብሎ ዘለና። ከምዚ ዘይሓሰብናዮ ኖርማል እንዲና መጺና፣ ግን ካብ ተጸበናዮ ንላዕሊ ኮይኑ ጸኒሕና። ማራ ፈቲነ። ማራ ፈትየ፣ ኣነ ብፍላይ ኣድኒቐዮ ባይ ዘ ወይ። ንስኹም ከ ከመይ ተጸምብሉ? ከም ናቱ ማራ ከምዚ ኣይተጸበናዮ ነርና መቸም። ኢንሻላህ ግን ማራ ጽቡቕ ጸኒሕና። ካበይ ካበይ ኢኹም መጺኹም ቦታ? ካብ ዓዲ ጓዕዳድ ኩላትና፣ ካብ ዓዲ ጓዕዳድ። ዓዲ ጓዕዳድ። ካብ ዓዲ ጓዕዳድ። ቀደም ቆልዑ ከለኹም ከመይ ትዝክርዎ ክተብዕልዎ ከለኹም ኒው ይር? ከመይ ነይሩ? ወሪድና፣ ካብ ገዛ ከማን ወፂና ኣይንፈልጥን። ቆልዑ ከለኹም? ወሪድና፣ ኣብዚ ገዛትና ናይ ሓድሽ ዓመት ምምፃእ፣ በቃ ወዲና። ኣብዚ ገለስ መፂና ኣይንፈልጥና። ሎማዓንቲ ዳርጋ እንታይ ዝበሃልና፣ ጉንበት ገለ ኢና። ሓድሽ ዓመት ተገዲስናሉ ኣይንፈልጥና። ያው ኮንሰርት የለን ገለ ኢልናስ ብዙሕ ተገዲስና ስለ ዘይንፈልጥሲ፣ ሎማዓንቲ ኢና፣ ሎማዓንቲ ካብ ተፀበና ንላዕሊ ጸኒሕና። ማራ ፈቲና ኣድኒቕናዮ። ወላ ንስኻ ዲኻ ከምኡ? ቆልዑ ከለኻ ኣይትወፅኡን ኢኹም ነርኩም፣ ኣይትዛወሩን ነርኩም? ብዙሕ ወላ ንስኹም? ሕጂ እሞ ከመይ፣ እንታይ ትምነዩ? ወይ ድማ ዮሃና ርሑስ ሓድሽ ዓመት ትብልዎም ኣካላት እንድሕር ደኣ? ርሑስ ሓድሽ ዓመት ኣብ ወጻእን ኣብ ውሽጢ ሃገርን፣ ኣብ ወጻእ ብፍላይ ንክቡር ፕረዚደንት ኢሳያስ ኣፈወርቂ፣ 1180 ከኣ ነቶም 80 ክላስና ከኣ እቶም ብሓፈሻ ሰላም ክብሎም ደለ ኣነ ማለት እዩ። ኣየይ ቤት ትምህርቲ ኢኻ ትመሃር? ኢብራሂም ስልጣን ዓዲ ገዓል። ኦኬ። ዓዲ ቀል። ርሑስ ሓድሽ ዓመት ትብሎም? ርሑስ ሓድሽ ዓመት ን1180 እቶም ፋሚሊ ኩሎም መምሃራነይ፣ ኩሎም መምሃራን በቃ እዚኦም ክብሎም ደለ ኣነ። ኣብ ውሽጢ ሃገርን ኣብ ወጻኢ ከኣ ዝርከቡ ብፍላይ። ጽቡቕ። ንስኻ ኸ ርሑስ ሓድሽ ዓመት ዮሃና ትብሎም ኣካላት? መጀመርታ ንመላእ ህዝቢ ኤርትራ፣ ካልኣይ ኣብ መላእ ክሰይ ዘለዉ ኤርትራ ዘለዉ፣ ኣብ ውሽጥን ደገን ዘለዉ ኤርትራ፣ ካልኣይ ንፕረዚደንት ኢሳያስ ኣፈወርቂ። ሳልሳይ ን11/8፣ ን11/7። ደቂ ክላስ ኣይኮነን። ጎኒ ጎኒ። ኣብ ሓደ ቤት ትምህርቲ። ጽቡቕ። ንዓኹም ከኣ በል ዕድል ክበኩም ዮሃና ክትብሉ። ብፍላይ ንኤርትራውያን ኣብ ውሽጥን ኣብ ደገን ደሎ፣ ብፍላይ ስድራ ቤተይ ከኣ ኣብ ውሽጥን ኣብ ደገን ደሎ፣ ኣብዛ ዓዲ ደላ ዓባየይ ከኣ፣ ኣብኡ ናዋ 11/8 ከኣ። ደቂ ክላስ ኢኹም? እወ፣ ደቂ ክላስና። ጽቡቕ። 11/8 ከኣ። ኣነ ንመላእ ህዝቢ ኤርትራ፣ ንሓይልታት ምክልኻል፣ ንፋሚሊ ኣብ ውሽጥን ደገን ዘለዉ፣ ቤት ትምህርትና ከኣ ምሉኦም። ኩሎም ቤት ትምህርትና። ኩሎም ቤት ትምህርትና፣ ዳይተና ኩሎም። ኧረ፣ የመስግነኩም፣ ኣዝየ የመስግነኩም። ርሑስ ሓድሽ ዓመት ይግበረልኩም ምስ ኩሎም ፈተውትኹምን ስድራ ቤትኩምን። ከምዚ ንዓመታ ብሰላም ይጽንሐልና። ርሑስ በዓል። ሕራይ፣ ቻው። ሽመይ ምናሴር ሳሙኤል ካብ ኤርትራ። It was very nice. ብጣዕሚ ጽቡቕ። ክንደይ ክፍሊ ኢኺ ትመሃሪ? ኣነ ሓምሻይ ይመሃር። ኣበይ ትመሃሪ? ፊንላንድ ሚስዮን። ትምህርቲ ከመይ ኢኺ? ጽቡቕ። ክንደይ ትወጽያ? ኣነ ሓምሸይቲ፣ ሳልሰይቲ ኢለ። ከመይ ኣሎ ሓድሽ ዓመት? ብጣዕሚ ጽቡቕ። ካብ ዛወሪት ዶ ባባ? እወ፣ ካብ ዝሓሰብክዎ ንላዕሊ እዩ። እወ። ያ። 2026 ከኣ ጽቡቕ ንምነ። ተስፋ ንገብር ጽቡቕ። እወ፣ ጽቡቕ። ኣብ ሓድሽ ዓመት ዳኒ ፋሚሊ ተኣኪብካ ገለ ክትዛወር ከለኻ፣ ንስድራ ቤተይ፣ ንማማይ ኣብ ቱርኪ ዘላ፣ ከምኡውን ንባባየ፣ ንኩሎም ከዓ ፈተውተይ ከዓ፣ ንመሓዙተይ ኣብ ማጨው ዘለዉ ኣባሓጎታተይ፣ መሓዙተይ ከዓ ኣርያምን ገሊላን ክብለን ደሊ ምዃኑ። ኣሁን ርሑስ ሓድሽ ዓመት ይግበረልክን ብለኪ። Alright. Happy New Year ምስ ኩሎም ስድራ ቤትኪ። Alright, thank you. Thank you ሽኮር። መጀመርያ መን ክብል ሽምኪ? ኣነ ፍሮይድ ይበሃል። ፍሮይድ። ሽምኪ መን ክብል? ፍሮይድ። ቀረባ እዩ። ናናሶም። ኣበይ ኢኹም ትቕመጡ? ኣብዚ ኣስመራ ኢና ንቕመጥ። ኦኬ፣ ኒው ይር ከመይ ኣሎ? ኒው ይር ጽቡቕ ኣሎ። ከመይ ጽምብሎ ኣለኹም? ጽቡቕ። ርሑስ ሓድሽ ዓመት። ኣሜን። ከመይ ጌርኩም ኢኹም ተብዕልዎ ኒው ይር ኣብ ገዛ ኩሉ ግዜ? ኩሉ ግዜ ከምዚ ኢና ምሸት ንወጽእ፣ ኣብዚኣ ተዘናጊዕና፣ ኒው ይር ከመይ ኢኹም ተሕልፍዮ ብዙ ግዜ? ከምዚ ኢና ነሕልፋ። ኩሉ ግዜ ኢቭ ንወጽእ፣ ተዛዊርና፣ ተዘሪርና ከዓ ገዛና ንምለስ ማለት እዩ። ኒው ይር ክኸውን ከሎ እንታይ ይዝከረኪ ብፍሉይ? ካብ ግዜ ንእስነትካ ክኸውን ይኽእል፣ ዋላ እውን ሕጂ እንታይ ደስ ዝብለኪ ወይ እንታይ ትዝክርዮ ነገር ኣሎ? ሙሉእ ዓመት ንዓ ተጸቢኻ ምስ ደቅኻ ወጺኻ ክትዘናጋዕ ክተብል ብጣዕሚ ደስ ይብለካ ማለት እዩ። ብፍሉይ ከ ትዝክርዮ ነገር ኣሎ ድዩ ዋላ? ቀረባ እዩ። ኒው ይር ዓመት ዓመት ኢና ምስ ነብዕሎ። ኒው ይር ድማ ምስ ስድራና ግዜ ክንሕልፍ፣ እቲ ንተኣኻኸብ ድማ ዓቢ ክስተት ኣጋጣሚ። እንታይ ደስ ዝብለካ ኒው ይር ክኸውን ከሎ? ሰባትን እቲ ከተማን ኣብዚ ምስ ኣብ ኣስመራ ትቕመጥ ንስኻ? ሕራይ፣ እሞ በዚ ኣጋጣሚ ርሑስ ሓድሽ ዓመት ትብልዎም ትደልዩ ሰባት ኣለዉ? ዮሃና ክትብሉ ዕድል ክንበኩም። እሺ፣ ንስድራይ ኣብ ካናዳ ዝቕመጡ ነቦይን ኣደይን፣ በዓል ቤተይ ብስራሕ ገሺ ዘሎ፣ ንኩሎም ደቀይ፣ ንኩሉ ቤተሰብ፣ ንኩሉ ህዝቢ ኤርትራ፣ ሓይልታት ምክልኻል ኤርትራ ዮሃና እዩ። በዚ ኣጋጣሚ ርሑስ ሓድሽ ዓመት ክብለኪ ይደሊ። Happy New Year። የቐንየልና። هذا السنة بيكون حلو والله. أنا حبيته كتير. إن شاء الله يتكرر كل سنة. أنا كتير حبيته، كلنا هنا الإطفاء، كلنا حبيناه، وإن شاء الله يكرر كل يوم. يستاهل. أنا بحب لما يكون كل الناس يجي، نضحك، أي شيء كله كتير حلو والله. يوهنا بيقول له، أول أمي وأبي، وكمان في الخارج أخت، أول الأمي وأبي، وكمان أختي، وكمان اللي بحبها، خالتي، كلهم، كل فاميلي. ንመላእ ሃገር ኣብ ውሽጥን ኣብ ደገን ዝርከቡ ሃፒ ኒው ይር ክብሎም። ሰባሕ። ሓምሻይ ኣብ ደንበ ሰንበል። ኦኬ፣ ኒው ይር ከመይ ኣሎ? ጽቡቕ ኣሎ። ከመይ ጽቡቕ ኣለኺ? ጽቡቕ። ምስ መን መጺኺ? ምስ ማማ። ኣበይ ደላ ማማ? ኣብዚ ኣላ። ከመይ ተሓጒስኪ? እወ። ኣይስክሪም በሊዕኪ ናይ ኒው ይር ዋላ ብሕጂ? በሊዐ። በሊዕኪ? እወ። ፈቲኽዮ? እወ። እንታይ ኣሎ ትፈትውዮ ናይ ኒው ይር? ከመይ ተብዕልዎ ገዛ? ጽቡቕ። እንታይ፣ ከመይ ደሎ ሕጂ መደባትኪ ናይ ኒው ይር? ትምህርቲ ትነፍዒ ዲኺ? እወ። ክንደይ ክትወጺ ኢኺ? ቀዳመይቲ። ትመጺ ኢኺ? እወ። ጽበይና። ሕራይ። ኣጆኺ ንፍዒ በርትዒ። ሕራይ። እሞ ርሑስ ሓድሽ ዓመት ትብልዮም ትውዕሉ ኣለዉ፣ ዕድል ክንበኪ። ሕራይ። ንምሉእ ህዝቢ ኤርትራ ርሑስ ሓድሽ ዓመት። ባባን ማማን ከ? ንኩሎም። ንኩሎም። ኣጠቓላሊ። እወ። ወላ ንዓና ርሑስ ሓድሽ ዓመት ንብለኪ። Thank you፣ ሽኮር። First of all, we are Somalia. Yeah. We are Somalia. I think, you know, Eritrea and Somalia, they are brothers. We are Cushitic. First of all, I appreciate to stay in Eritrea to spend the 2026. My name is Mustafa, and also they are my brothers. This one is called, his name is Adama. Yeah. You say in Eritrea. Yeah, I'm really appreciate tonight because it's 2026 is the new year. Yeah. ኩሎም Eritrean people, I said, ሓድሽ ዓመት። ሓድሽ ዓመት፣ ሓድሽ ዓመት። He's talking in Tigrinya. And also he's my brothers, eh? Yeah, magacayga Cumar Maxamed Cabdullaahi waaye. Aad iyo aad ugu faraxsanahay caawa inaan ka qayb galo Happy New Year 2026-da. Walaalaha Eritrean halkan aan ka salaamayaa. Muslimiinta meel kastoo joogaan waan salaamayaa. Ummadda Soomaaliyeed meel kastoo joogaan waan salaamayaa. Masha Allah, masha Allah. Maxaa ka leedahay Cumar Shire? He's talking in Somalia. Cumar Shire, maxaa ka leedahay Eritrea? Ilaa in badan aad joogtay, mogtahay. Marka caawa laba eray wax ka dheh. Eritrea aad iyo aad ay u wanaagsan tahay. Meel waa si fiican ay u dabaaldegayaan. Dad wanaagsan oo waxaan dhalinyaro isugu jiraan, si fiican waa. Maasha Allah. Aad iyo aad ugu faraxsanahay inaan joogo caawada 2026-da dalka Asmara. Maasha Allah. Maasha Allah, shacabka Soomaaliyeed iyo shacabka Eritrea waxaan leenahay dad walaalaan nahay. Waa ku faraxsanahay inaan dalka Eritrea joogno. Haddana waxaan soo dhaweynaa xildhibaankii, Mister Kaltiano Intobilli. Kaltiano Intobilli, maxaa ka leedahay caawa dalka Eritrea? Aad ayaan ugu faraxsanahay maanta inaan la ciidayo walaalahayga Eritrean. Waxaana caawa noo shidan Asmara City, saa ujeedaan. Haddaan nahay Katama in the house. So waxaan leenahay, they are very such kind of people. Yeah. And we're very grateful for being here. And the Somali people, oo kaasaan ku tirino. Okay, okay. Asmara, I think so, but Asmara is very cold, but it's normal. We stay a long time. We stay 2 years. This is normal. Just we are half, just we becoming half Eritrean. Yeah, this is our second country. Yeah. I have been here for almost 5 years. Yeah. We come in first in 2019, and just we appreciate to stay in Eritrea. Just we become half Eritrean. Yeah, and we just we half citizen. Yeah, half citizen. Yeah, yeah. Okay, one word Eritrea. You see. I like, yeah. One word Tigrinya. Waxaan leeyahay ሓድሽ ዓመት። ጽቡቕ፣ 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 ጽቡቕ። Okay, okay. ዝጋም የለ፣ ዝጋም የለ። ነጋስ ኪዳነ ካብ ጋሽ ባርካ ባረንቱ። ኩላና ብሓደ ኢና መፂና። እዎ፣ ነዚ ኒው ብሓንሳብ ክነብዕሎ ኢና መፂና ኣለና። ዌልካም ከዓ። ካብ ዕዳጋ ኢና ወሲድናዮ ዘለና፣ ዓዲግና። ኦኬ። ብጣዕሚ ጽቡቕ ደስ ዘብል፣ ብጣዕሚ ጽቡቕ ደስ ዘብል። ዓንደ መስቀል ክብሮም። እዋ፣ ባሕሪ። ኣነ ካብ ሰዓት ዘጋ። ብጣዕሚ ጽቡቕ። ብጣዕሚ ካብ ትጽቢተይ ወጻኢ። ብጣዕሚ ጽቡቕ። መሰጋገሪት ናይ 2025 ብምዃና ጽቡቕ ተስፋን ራህዋን ሰላምን ንጽበያ። ከምኡ ድማ ንሓይልታት ምክልኻል ንሙሉእ ህዝቢ ኤርትራ ንፕረዚደንት ኢሳያስ ኣፈወርቂ ሰላም ንብል። ያ። Thank you. ዮሃና ንህዝቢ ኤርትራ፣ ንክቡር ፕረዚደንት ሃገር ኤርትራ፣ ንሓይልታት ምክልኻል፣ ንሙሉእ ህዝቢ ኤርትራ። ኣብሳራ፣ ኣብሳራ ነጋሲ ካብ ባረንቱ። ጽቡቕ። ካብ ባረንቱ መፂና ኣብ ኣስመራ ከም ሓድሽ ነገር ክንብዕል ስለ ዝመፃና። ሎማዓንቲ እምበር፣ ሎሚ። ዮሃና ንስድራይ፣ ንፕረዚደንት ኢሳያስ ኣፈወርቂ፣ ንህዝበን። ሽመይ ኢሳያስ ተኸስተ በሃል። ካበይ መፂኹም? ኣብዚ ዓዲ። ኣብ ኣስመራ ኢኻ? እወ፣ ኣብዚ ትራንስፎርን እየ፣ መራሒ መኪና እየ። ሓድሽ ዓመት ከመይ ኣሎ? ሓድሽ ዓመት ብጣዕሚ ጽቡቕ። ከመይ ጽምዶ? ናይ ብሓቂ ከምዚ ንዓመታ ከምዚ ዘጽንሓና ዓመት ሙሉእ፣ ሕጂ ኸኣ ራህዋን ሰላምን ክፈጥረልና፣ እግዚኣብሔር ከርህወልና፣ ኩሉ ሰላምን ፍቕርን ክወርደና፣ ጎረባብትናን ነብስናን ኩሉ ኣፍሪቃ ሙሉእ፣ ዓለም ሙሉእ ትምነ። ርሑስ ሓድሽ ዓመት ይግበረልና። ንምነ ርሑስ ሓድሽ ዓመት። ሓድሽ ዓመት ኣብ ገዛ ከምዚ እናተዛወርኩም? ከምዚኣ ኩሉ ሻዕ ዓመት ዓመት። እወ፣ ኣጋጣሚ ኣነ ገያሻ እየ። ሕጂ ግን ኣጋጣሚ ውዒለ፣ ቅድሚ ሕጂ ከምኡ ኣውደ ዓመት ውዕል እየ ኣብዚ በጋጣሚ። ሕጂ ከምዚ ኸዓ ነዚኦም ህፃናት ንኣሽቱ ዓበይቲ ከምዚ ሪኦም ክዓብዩ ጽቡቕ ንዖም ግድን እዩ ትምህርቲ። እሶም ክሕጎሱ ዘለዎም ቀንዲ። እወ፣ ንቆልዑ እንታይ ጥቕሙ ትብል? ከምዚ ዓይነት ጥቕሙ ከምዚ ፍቕሪ ሃገር፣ ፍቕሪ ወላዲ፣ ፍቕሪ ስድራ፣ ኣደ፣ ኣቦ ፍቕሪ እዩ ነቶም ቆልዑት። ከምዚ ከዓ ይርስዓኒ። ምስ ዓበኻ ብናሽና ከምኡ ኢና ዓቢና ንሕና። ኣብ ቀደም ኤክስፖ ከለኻ ኣብ ቀደም ከምኡ ኢና ዓቢና። ሕጂ ኣይርስዓኒ። ሕጂ ፍቕሪ ስድራ ናቦን ኣደን ድሕድር እዚ። ወ ከምዚ ገይሩ ዘዕበየካ ወላዲ ናይ ብሓቂ ክቕጽል ኣለዎ። ከምዚ ንዓመታ ኩልሻዕ ኣጽንሓና ርእየና። ከምዝኹም ቀንዲ ከኣ ንስኹም እዞም ከምዚኣ ናይ ሜድያ ከቆርመመ ከይሰርፈፈ ንዓመታ ኣጽንሓና ኣምላኽ። Happy New Year! Happy New Year! You speak Tigrinya? A little better. A little bit? Yes, but Can you come here, please? Can you call your friend, please? Oh. He's coming there. Oh, this too, Where is your friend? Too much wonderful. How is the beer? What's your name? Musi. Musi? Yeah. Literally Musi? Yeah. Where did you come from? Yeah, from China. You came from China. Yes. What do you do here? Yes, just some project work. Yeah. Yeah. So is Asmara? Asmara is too much beautiful. Really? Peaceful, wonderful, and too much ሓወይ ሓፍተይ, friendly. How is the beer? I hope everybody get a wonderful, perfect New Year. Yeah. Yeah. What's the difference of the New Year between here and China? Oh, too much difference. What? Almost China's, you know, just not too many person celebrate together. Them always go back to them's home, celebration with them's family together. Yeah. Yeah. What about here in Asmara? Oh, here's too much wonderful and too many person friendly. It's exciting. Too much happy. Stay only. Yeah. ሓፍተይ and ሓወይ። ሓፍተይ ሓወይ። የቐንየለይ። የቐንየለይ። Happy New Year. Happy New Year. What wishes for New Year? I wish everybody get a wonderful and perfect life, perfect everything. I wish you a very happy Yes. New Year with Merry Christmas. Merry Christmas. Thank you so Happy New Year. much. I really appreciate it. የቐንየለይ። የቐንየለይ። Happy New Year. التحية ومحبة للشعب الأريتري الشقيق، ونحن سعيدين والله بوجودنا هذه الأيام في أسمرة، أسمرة السمراء الجميلة. وأنا الشاعر السوداني بشرى إبراهيم، وهذه أبيات هدية، وبقول: وقت المحنة جاتنا وسيطروا الظالمين، فتحوا لنا الحدود من غير ورق داخلين، فتحوا لنا قلوبهم، فتحوا لنا القلوب قبل المبيت هاشين. عديتونا أخوان، مانا ناس نازحين. يا الأسد السياسي أفورقي أرجل جار، فارسا ما بيخاف تهديد وقلبك حار. يوم الدنيا بقت فوق بلدنا النار، فتحوا لنا المساجد والكنايس دار، وفتحوا لنا المساجد والكنايس دار. شكرا جزيلا الشعب الأريتري. أنا بشرى إبراهيم، بشرى البطار. وينك؟ شكرا لكم. Okay. أنا من مدينة حلفا الجديدة من السودان، مدينة حلفا الجديدة، ولاية كسلا. لكم التحية والمحبة والاحترام إن شاء الله. شكرا لكم. How is New Year? سنة جديدة كيف؟ والله Happy New Year أول حاجة، وإن شاء الله عام، إن شاء الله عام للسلام، وعام للمحبة، وعام للوئام، وعام للتنمية إن شاء الله، وعام للترابط والتآخي بين الشعبين السوداني والأريتري، ودي حاجة ما جديدة أصلا، ونحن من زمان إخوان، ونحن أخوان في الرضاعة، يعني بيننا البحر وبيننا التراب يعني. شكرا جزيلا. شكرا جزيلا، شكرا لكم. أنا محمد عبد الوهاب دليل، مدير شركة ستارك للطيران بأسمرة. فأهني الشعب الأريتري بمناسبة العام الجديد. أطيب الأمنيات بدوام الأمن والسلام والرخاء. أريتريا جارة عزيزة واستضافت عديد من السودانيين، فليهم منا كل الشكر الجزيل يعني. فده ديدن الأوفياء، أشقاء، أحباء، أصدقاء. فنحن عايشناهم، أنا لي 8 سنين هنا يعني. حقيقة الواحد انطباعه طيب عن الشعب الأريتري عموما. بلد طيبة، بلد آمنة، بلد رايقة، ناس محترمة، شعب راقي جدا، متحضر. فشكرا لكم، شكرا على الاستضافة. كل سنة طيبين. Happy New Year. يا كل سنة طيبين. Happy New Year. የቐንየለይ። የቐንየለይ። Happy New Year. I appreciate it. Thank you. Okay, okay. ሰናይ፣ እግዚኣብሔር ይመስገን። ኒው የር ብጣዕሚ ጽቡቕ። ወል፣ ኣዝዩ ባህ ብዘብል ኣገባብ እየ ዝጽምብሎ ዘለኹ። ኣብ ዝሓለፈ ዓመት ቁሩብ ናይ ጥዕና ጸገም እውን ኣጋጢሙኒ ስለ ዝነበረ፣ እግዚኣብሔር ይመስገን፣ ብሓይሊ ናይ እግዚኣብሔር፣ ብኩሉ ጸሎት ናይ ኩሉ ህዝቢ ኣብ ዝተልደለ ደረጃ በጺሐ። እግዚኣብሔር ይመስገን፣ ብጽቡቕ ሓይሊ እየ ናብዚ ሓድሽ ዓመት፣ ናብ 2026 ዝሰግር ዘለኹ። ብሩህ ተስፋ ዘለዎ ዓመት ክብሎ ብሓጺሩ። ብሩህ ተስፋ ዘለዎ ዓመት። ናይ ነዊሕ ናይ ዓንዲ ሕቖ ጸገም ነይሩኒ። ምስ ዘጋጠመኒ ሸይ ዕንቅፋት ተሰናኺለ ነይረ። ቁሩብ ክብድ ኢላትኒ ነይራ። እግዚኣብሔር ይመስገን፣ ደልዲለ ናብ ስራሕ ወፊረ እንቀሳቐስ እውን ኣለኹ። ወል፣ ናይ ስነ ጥበብ ስራሓት ካብ ዝነበረ ብዝሓየለ፣ እንታይ እየ ዝብል ኩሉ ግዜ፣ ክጎይ ከኣልኩን ደው ከኣ ኣይበልኩን፣ ፍሑ ክብል ኣለኹ እየ ዝብል። ምናልባት ምስቲ ናይ ስራሕ ዕድላት ዝፈጥሮ፣ ምስቲ ናይ ኩሉ ነገራት ከይበዝሓኒ ጥርንፍ ኣቢለ ናይ ዮሃና መልእኽቲ ከሕልፍ፣ ብፍሉይ ዮሃና ክብሎም ዘለኒ ሰባት ግን ኣለውኒ። ንክብርቲ ወላዲተይ ወይዘሮ ተሬዛ ክፍለማርያም፣ ክብርቲ በዓልቲ ቤተይ ወይዘሮ ኣድያም ገብረትንሳኤ ምስ ወደይ ኣማኑኤል ማቴዎስ፣ ብሓፈሻ ግን ንምሉእ ህዝቢ ኤርትራ፣ ብፍላይ ከኣ፣ ብፍላይ ንብምሉኡ ኣባል ሓይልታት ምክልኻል ኤርትራ፣ ነዚ ዘለናዮ ሰላም፣ ነዚ ዘለናዮ ቅሳነት ንምሕላው ከም መላጉም ለጊቡ፣ ዶባትና ኣጽኒዑ፣ ሰላምና ኣውሒሱ፣ ቅሳነት ፈጢሩልና ዘለዉ ኣባላት ሓይልታት ምክልኻል ኤርትራ፣ ዮሃና ርሑስ ሓድሽ ዓመት፣ ቀዳዊና ሰላም፣ ጥዕና፣ ፍቕሪ፣ ስኒት፣ ምዕባለ ዘለዎ ዓመት ክኾነልና ይምነ። ከም ኣባል ማእከል ስልጠና ሓይልታት ምክልኻል ኤርትራ ድማ፣ ንብምልኦም ኣባላት ማእከል ስልጠና ሓይልታት ምክልኻል ኤርትራ ዮሃና ክብል ይፈቱ። ምናልባት ከይጋጮ ክኢላታት ኣብ ቅድመይ ስለ ዘለዉ ከተዓራርይዎ ይኽእሉ ይኾኑ። ኣብ ካሊእ ቻነል እውን ገለ ኢለ ስለ ዝነበርኩ እምበር፣ ንገለ ሰባት ብቴክስት ክሰዳ ኢለ ዝጸሓፍኳ ናይ ሓድሽ ዓመት መልእኽቲ ኣላትኒ። ከቕርባ ይኽእል እየ። ሽሻይ ምልእ ዘሎ፣ ምስ ፍቕሪ ጥዕና፣ ራሕሲ ዝዓሰሎ፣ መኽሰብ መዋእልና፣ ዓወት ዝሕፈሶ ዓመት ይግበረልና። ርሑስ ሓድሽ ዓመት፣ ዕድመ ምስ ጥዕና። أنا أحمد حسين. بشتغل هنا في أسمرة. شعب أسمرة شعب كويس، شعب كويس جدًا. كل سنة وانتم طيبين. What about you? What's your name? إسلام. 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 Yes. أوكي، أنا كيف لقيت أسمرة؟ شعب أسمرة كيف استناه؟ شعب أسمرة فوق الخيال. يعني أنا جيت هنا بقالي سنة، شعب طيب، شعب كويس جدًا، شعب بشوش، شعب على طول بيضحك، تمام؟ هدوء في المكان، مفيش أي مشاكل، تمام؟ ده اللي لاحظته خلال السنة اللي أنا فيها هنا. بس السنة في أسمرة كيف؟ مختلفة اختلاف كلي عن أي بلد. ورينا الاختلاف. أنت شايف، زي ما أنت شايف أهو، زي ما أنت شايف. ورينا المجتمع. لا، أوريه للمجتمع بصراحة. لا، والله بصراحة، يعني، أنا بمجرد إن أنا جيت هنا، أنا نازل مخصوص عشان أحتفل. أول مرة أحضر راس السنة هنا. مختلف جدًا عن أي بلد. كل سنة وانتم طيبين، كل سنة وانتم طيبين كلكم. شعب كويس، شعب محترم، شعب بشوش جدًا. كل سنة وانتم طيبين. ايش اكتر حاجة عجبك في اسمرة؟ اسمرة كويسة وناسها طيبين ومحترمين جدًا يعني، وبيحبوا مصر. احنا ومصر يعني، اريتريا ومصر اصدقاء. كل سنة وانتم طيبين. أهني عائلتي كلها، أهلي وأخواتي، كل سنة وهم طيبين، كل سنة وانتم طيبين. وربنا يعود عليكم الأيام بخير. أحب أهني مصر كلها، وبالأخص محافظة بني سويف، قرية سيتس، حبايبنا كلهم هنا. شكرًا، شكرًا. شكرًا. ከመይ ኣለኽን? ኣወ፣ ጽቡቕ ኣለና። ኒው ይር ከመይ ኣሎ? ብጣዕሚ ጽቡቕ ኣሎ። ሽም መን ክብል? ዙፋን በላይ ይበሃል። ርሑስ ሓድሽ ዓመት። ርሑስ ሓድሽ ዓመት። ኒው ይር ከመይ? ብጣዕሚ ጽቡቕ፣ ብጣዕሚ ጽቡቕ፣ ብጣዕሚ ደስ ዝብለካ። ናይ ብሓቂ፣ ኣስመራ መሊሳ ተወሊዓ፣ መሊሳ ትጽብቕ ትምዕርግ፣ ኣዝዩ ደስ ዘብል ሓድሽ ዓመት እዩ ዘሎ። ርሑስ ሓድሽ ዓመት ንመላእ ህዝቢ ኤርትራ፣ ንሓይልታት ምክልኻል ኤርትራ፣ ንኹሎም የሕዋተይ ኣብ ውሽጥን ኣብ ደገን ዘለዉ፣ ብፍላይ ሲልቫና በላይ፣ ጠዓመ በላይ፣ ተስፋዝጊ በላይ፣ ዮሃንስ በላይ፣ ሳሙኤል በላይ፣ ዘቢብ በላይ፣ ናጽነት በላይ፣ ሃፒ ኒው ይር፣ ርሑስ ሓድሽ ዓመት ይብሎን። ኣዝየ ዝፈትዋን ዘፍቅራን ጓለይ ካንደስ መዋእል፣ ሓማተይ ማም ስላስ ገብረኪዳን፣ መዓዛ በላይ፣ ንኹሎም ርሑስ ሓድሽ ዓመት። ኮላይ ንዓኺ ኸዓ ርሑስ ሓድሽ ዓመት፣ ሃፒ ኒው ይር። ኣነ ኣብዚ ዓዲ እየ ዝቕመጥ፣ ኣስመራ። ገዛውቲ በይ? ሰታን ተኣቶ። ጽቡቕ። ኒው ይር እሞ ከመይ፣ እንታይ ኣሎ ፍሉይ ነገር ናይ ኒው ይር? ብጣዕሚ በቃ ኣስመራሲ እንድዒ መመሊሳ እንድያ ትውላዕ፣ ደስ ዝብለካ፣ እዚ ህዝቢ ከምዚ ኢሉ በቃ ዓድና ኸዓ ሰላም እዩ፣ ናጽነት ዘለዎ እዩ። ከይተሰከፍካ ከም ድላይካ ትዛወር ትዘናጋዕ ብምዃኑ ኸዓ ካብቲ ኣዝዩ ደስ ዝብለካ ማለት እዩ። ሓድሽ መደባት ኣሎ ድዩ ናይ ኒው ይር? እዋ ኣሎ፣ ምስአን ደቀይ ዝፈትወን ደቀይ ኣሕዋተይ መሓዛይ ከዓ እዚኣ ምስ ደቃ ሃፒ ኒው ይር ብላ። ጽቡቕ። እሺ። ጽቡቕ። ሃብያ። ሽም መን ክንብል? ሽመይ ሳባ በሃል፣ ሳባ ሃይለ በሃል። ከመይ ኣሎ ኒው ይር? ብጣዕሚ ጽቡቕ፣ ኣምላኽ ይመስገን። ብሓንሳብ ዲኽን ገዛውትኽን? እወ፣ ብሓንሳብ ኢና ገዛውትና። ኒው ይር ከመይ ኣሎ? ኣምላኽ ይባረኽ፣ ብጣዕሚ ጽቡቕ። ከመይ ተብዕልኦ ኩሉ ግዜ? ብጣዕሚ ጽቡቕ፣ ኣምላኽ ይመስገን። እንታይ ኣሎ ትዝክርዮ ነገር ናይ ኒው ይር ካብ ብንእስነትኪ ወይ እውን ካብ ሕጂ? ብፍሉይ እንታይ ይብለኪ ብኒው ይር? እንታይ ደስ ይብለኪ ብፍሉይ ኣብ ኒው ይር? ከምዚ ደስ ይብለካ፣ ከምዚ ቆልዑት ከለኻ ምስ ስድራኻ ኣብ ከተማ ወጺኻ ገለ ብዙሕ ነገር ከምዚ ወደዩ። እወ። ከምዚ ግዝእለይ፣ ከምዚ ግዝእለይ ገለ እናበልካ ኢኻ ዓቢኻ። ሕጂ ኸኣ ንዓኻ ኸኣ ኣርኪብልካ ከምኡ ኢልካ ኸኣ ትሓልፍ ኣለኻ ማለት እዩ። እወ። ኣምላኽ ይመስገን። ልዕሊ ኩሉ ኸኣ ብሰላምን ብናጽነትን ምባልና ኸኣ ንኣምላኽ ነመስግኖ። እሞ ዮሃና ትብልዮም ትርኢ ኣካላት ዘለዉ ዕድል ክንበኪ በዚ ኣጋጣሚ። ዮሃና ዝብሎም፣ ነደይ ወላዲተይ ምሕረት ያዕቆብ፣ ንኣሕዋተይ ሳራ፣ ሰላም፣ ራህዋ፣ እስክንድር፣ ሮቤል፣ ንጓል ሓፍተይ ከኣ ኣማንዳ፣ ንመሓዛይ ሄርሞን፣ ናጽነት። ንሕና እውን ርሑስ ሓድሽ ዓመት ይግበረልኪ በዚ ኣጋጣሚ። ኣሜን። ርሑስ ሓድሽ ዓመት ምስ ኩሎም ስድራኺ ፈተውትኽን። ከምዚ ንዓመታ ብሰላም የጽንሐና። ኣዚና ኢና ነመስግን። ኣሜን። Thank you ማዕረይ። ሃፒ ኒው ይር ማዕረይ። ሽም ከዲጃ መሓመድ ሳልሕ ሱለይማን እበሃል። እዛ ምሳይ ዘላ ኸዓ ሓፍተይ እያ። ረጃእ መሓመድ ሳልሕ እበሃል። ኣሕዋት ኢና። ሓድሽ ዓመት ብጣዕሚ ጽቡቕ ኣሎ። ንዓመታ ከምዚ እዋን ብጣዕሚ ደስ ይብለካ። ካብ ናይ ዓሚ ኸዓ ፍሉይ ዘብሎ ኸዓኒ ብዙሕ ነገር ኣሎ። እቲ ዳርጋ ከምዚ ናይ ቱሪዝም ወጺኻ ኣብ ደገ ኮይንካ ኩሉ እንዳስተማቐርካዮ ኢንጆይ ምግባር ብጣዕሚ ጽቡቕ። ገዛ ኣበይ እዩ? ገዛ ማእኸል ከተማ ቅመጥ። ኩሉ ግዜ ኢኽን እሞ ኢንጆይ ትገብርኦ ቀኒኽን? ኩሉ ግዜ፣ ማሻኣላህ፣ ማራ ብጣዕሚ ጽቡቕ። እወ። ደስ ዝብለካ። ኣብ ሓድሽ ዓመት ብፍሉይ ትዝክርኦ ነገር እንታይ ኣሎ? ብኸመይ ኢኽን ተብዕላ? ዳርጋ ዝበዝሕ ምስ ፋሚሊ ኢና ነብዕሎ። እንታይ ኢኹም ትገብሩ ምስ ፋሚሊ? ኣብ ገዛ ኮይንካ፣ ምስ ኣሕዋትካ፣ ምስ ደቅኻ፣ ቡን እንዳሰተኻ ብጣዕሚ ተሕልፎ ደስ ዝብለካ። ሕጂ እዚ ዓቢኻ ትገብሮ ነገር እዩ። ቀደም ብንኣሽቱኽን እሞ ኸዓ ኣብ ከተማ ስለ ዘለኽን፣ እወ። እንታይ ትዝክራ ኣብ ኒው ይር? ብኸመይ ኢንጆይ ትገብሮ ነርክን? ምስ ፋሚሊ ከዛውሩኻ ከለዉ ብጣዕሚ ደስ ዝብለካ። ሕጂ ምስ ፋሚሊ ወፂኻ ተትበልዐ ነበርክ እስኪ እንታይ ትዝክሪ? ኣይስክሬም እያ። እሳ እታ ቀንዲ ደስ ትብለና። ካልኣይቲ ከዓ እታ ሽኮር እያ። ሽኮር እያ። ሽኮር እያ። ብጣዕሚ በቃ። እሰየን ተዘክሮ ዘለዎም ብዝያዳ። እሺ፣ ንመጀመርታ ህዝቢ ኤርትራ፣ ፋሚሊ፣ ኣብ ደገ ዝቕመጡ ኣሕዋትና፣ ኣብ ምስሪ ትቕመጥ ዛህራ መሓመድ ሳልሕ ምስ ደቃ፣ ኣብ ቀጠር ዝቕመጥ መሓመድ ዑመር፣ ኣብ ቀጠር ዝቕመጥ ሓወይ ኢብራሂም መሓመድ ሳልሕ፣ ንደቀይ፣ ንኹሉ ህዝቢ ኤርትራ፣ ንኣሕዋተይ፣ ንኹላህና፣ ንዓኹም ከኣ። ንዓኹም ከኣ። ንሓይልታት ምክልኻል ከኣ ከይረሳዕና። ከይረሳዕና። كل سنة وأنتم طيبين ንብል። ርሑስ ሓድሽ ዓመት፣ كل سنة كل طيبين، سنة سعادة، سنة جديدة ይግበረልና እንሻኣላህ። نتمنى السعادة لكل الناس، وعايزة أهني شعب إريتري كلهم، بس يعني. ሃፒ ኒው የር። ንሕና እውን ኣዚና ነመስግነክን። ርሑስ ሓድሽ ዓመት ይግበረልክን። ከምዚ ንዓመታዊ ሰላም የጽንሐልና። ቴንክ ዩ። ክብሪ ሃብክን ዘን ኣሕዋተይ። ቴንክ ዩ። ጽቡቕ። መጀመርያ ስምኩም፣ ካበይ ቦታ ኢኹም መጺኹም? ሕጂ ካብ ማይ ተመናይ እንደ፣ ግን ስቶክሆልም እየ ዝቕመጥ። ስለዚ ብክልቲኡ ክሕልፍ መርጽ። መጀመርያ ሽምኩም ነግሩና። ኣነ ተኽለ ትኩእ ይበሃል። ተቐማጢ ስቶክሆልም እየ። ሕራይ። ኣብዚ ኸኣ ኣለኹ ሕጂ ኣስመራ። ብዝኾነ ርሑስ ሓድሽ ዓመት ንኹሉ ህዝቢ ኤርትራ፣ ሓፈሻ ቀንዲ ከዓኒ ምክልኻል፣ ሓይልታት ምክልኻል። ኣነ ንባዕለይ ፌስታ ውዒለ ሎሚ ኣብ ናይ መስኮት እየ፣ ማሕበር ስንኩላን። ንባዕለይ ከምኡ ስለ ዝኾንኩ፣ ኣባል ስለ ዝኾንኩ፣ ጽቡቕ መዓልቲ ውዒልና ማለት እዩ። ብዝኾነ ርሑስ ሓድሽ ዓመት፣ ሰላም፣ ጥዕና፣ ኩሉ ዘማልአ ዓመት ክገብረልና እንዳተመነኹ፣ ብሓፈሻ ኩላህና ሰላም ዝኾነ ዓመት ይግበረልና። ሕጂ ብሽወደን ክቐጽል። ሓድሽ ዓመት ኣብ ኤርትራ እዋ። ካብቲ ኣብ ሸወደን ዘሕለፍኩሞ እንታይ ፍልልይ ረኺብኩምሉ? ፍልልይ ዳርጋ የብሉን። እዚ ከምዚ ዝርእዮ ዘለኹ ፍልልዩ ጥራሕ እንታይ እዩ? ኣብኡ በረድ ኣሎ፣ ጻዕዳ እዩ ማለት እዩ። ካቦት ጌርካ ኢኻ ትኸይድ። ካልእ ግን ዳርጋ ተመሳሳሊ ሽሙ እዩ ዘለዎ። ሕራይ፣ እታ ናይ ዮሃና መልእኽቲ ብሸወደን ከዓ ትገብሩለይ። እወ፣ ኣባኻ። Hej alla stockholmare i första hand. Men alla svenskar, gott nytt år, gott nytt år 2026. Men speciellt mina barn, Salina, Haben, Michael, Saron, alla mina barn, nytt gott år. Jag här i Asmara, lika glad, hoppas att det blir allting bra. Och gott nytt år för alla svenskar också. Tack. የቐንየልና፣ ርሑስ ሓድሽ ዓመት። ርሑስ ሓድሽ ዓመት። ሽምኪ፣ ካበይ ቦታ ኢኺ መጺኺ? ኣበይ ቦታ ኢና ዘለና? ወሓዚት ተኽለማርያም ይበሃል። ካብ ማይ ተመናይ መጺአ። ኣብ ኢንፎሮ ኣለና፣ እንዳ ካፌ ኢንፎሮ። ስመይ ቤቲ ይበሃል። ዝመጻኹሉ ኪሮ በሎ፣ ዝሰርሓሉ ዘለኹ ኢንፎሮ። ሕራይ፣ ሓድሽ ዓመት ኣብ ጎደና ሓርነት ከመይ ኣሎ? ሓድሽ ዓመት ብጣዕሚ ጽቡቕ ኣሎ። ርሑስ በዓል ሓድሽ ዓመት ክብል እደሊ። ከምኡ እውን ንመላእ ህዝቢ ኤርትራ፣ ከምኡ እውን ንስድራይ፣ ከምኡ እውን ደቂ ስራሐይ። ኣብ ስራሕ ከለኺ ኢና ጠጠው ኣቢልናኪ፣ ይቕሬታ። ህዝቢ ከመይ የስተማቕሮ ኣሎ? እዚ ንኣፍ ደገ ንቕድሚት ወጺኻ ዝግበር ዘሎ ኣቀባብላ ናይ ቱሪዝም ከመይ ይቕበሎ ኣሎ ሰብ? ብጣዕሚ ጽቡቕ። እንታይ ግብረ መልሲ ትረኽቡ ኣለኹም? ጽቡቕ። ሕራይ፣ ሓድሽ ዓመት ብኸመይ ከተስተማቕርያ? ብጣዕሚ ጽቡቕ፣ ደስ ዝብለካ። ኣብ ስራሕ እየ ዘለኹ። ብጣዕሚ ጽቡቕ ጌርና ንቕበሎም ኣለና። ሕራይ፣ መዘከርታ ክኾነና ካብ ዘሕለፍክየን ሓድሽ ዓመት ብፍሉይ ተዘክሮ ኣለዋ ትብልያ እንተላትኪ? እዚኣ እየ ዝብላ፣ ኣብ ስራሕ ኮይነ፣ ኣብ ቢሮ ኮይነ ይፋለ። እዚኣ ጽቡቕ ገይረ ሕልፈዮ። ሕራይ፣ በዚ ኣጋጣሚ ዮሃና ክትብላ ዕድል ክህበክን። መጀመርታ ሙሉእ ህዝቢ ኤርትራ እንኳዕ ሓጎሰና ርሑስ ሓድሽ ዓመት። ኣብ ውሽጥን ኣብ ወፃኢን ዘለዉ ኤርትራ ኩሉ፣ ኣብ ሳዋ ዘለዉ ደቂ ዘወይ 38 ርሑስ ሓድሽ ዓመት። ማማ ባባ ንኣሕዋተይ ከዓ ኩሎም ርሑስ ሓድሽ ዓመት። ንዓኹም ከዓ ርሑስ ሓድሽ ዓመት። የቐንየልና። ርሑስ ሓድሽ ዓመት ንመላእ ህዝቢ ኤርትራ፣ ከምኡ እውን ንስድራይ፣ ከምኡ እውን ደቂ ስራሐይ ክብል እደሊ፣ ከምኡ እውን ንዓኹም። Thank you so much። ርሑስ ሓድሽ ዓመት ንዓመታ ከምዚ እዋን። ኣሜን። Hey, ዝኸበርኩም ተኸታተልቲ የሜን ሜድያ፣ እዚ ተሪኦ ዝጸናሕና መደብ ከመይ ጸኒሑ? ተሓጒስኩምሉ፣ ኢንጆይ ጌርኩሞ ክትኮኑ ተስፋ ንገብር። ኣብ ዝቕጽል መደብ ክሳብ ንራኸብ፣ ምናልባት ሜሉ መፋነዊ ቃላት ናይ 2025 ሂብክን እዛ መደብ ክዛዝምለይ። ሓልያ ሓወይ፣ ሕራይ፣ ሕራይ ማር ክቡራትን ክቡራን ተዓዘብትና፣ ከምዚ ሓልያ ሓወይ ዝበለኩም፣ ከተማና ከተማ ኣስመራ ኣብ ርእሲ ጽባቐኣን ድምቀታን ሟሚቓ እንኮላ እያ ኣምስያ ምስ ህዝባ ማለት እዩ። ኩሉ ሰብ ብትስፉውን ሕጉስን ዝኾነ ሃዋህው ን2026 ዝቕበላ ዘሎ። ኣነ እውን ኣብ ዘለኹሞ ርሑስ ሓድሽ ዓመትን ቅንያት በዓል ልደትን ክኾነልኩም ካብ ልበይ ይምነ። ዓመት 2026 ናይ ሓጎስ፣ ናይ ሰላም፣ ናይ ቅሳነት፣ ናይ ፍቕርን ናይ ራህዋን ዓመት ትግበረልና። ከምዚ ንዓመታ ብሰላም ኣጽንሓና። ክሳብ ሕጂ ምሳና ዝጸናሕኩም ብኽብሪ ነመስግነኩም። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ። ርሑስ ሓድሽ ዓመት ሓላ ሓወይ። ንዓኻ ከማን ርሑስ ሓድሽ ዓመት። ርሑስ በዓል። ንኹላትኩም ተኸታተልትና ርሑስ ሓድሽ ዓመት። Thank you.